ሰላም ተኸታተልቲ መዳ ፎሬክስ ኣካዳሚ፣ እንኳዕ ብሰላም መጻእኩም። ካብዚ ቀጺልና ድማ ካረንሲ ፔርስ ወይ ድማ እቶም ፔር ዝበሃሉ ዘለዉ እንታይ ማለት ምዃኖም ዲቴይል ኣቲና ክንዘራረብ ኢና ማለት እዩ። ከምዚ ንሪኦም ዘለና ኩሉ ግዜ ካረንሲ ፔርስ ብፔር እዮም ዝኸዱ። ሓደ ካረንሲ በይኑ ትሬድ ኣይከውንን እዩ። ግድን ትሬድ ባይ ኦር ሴል ክብል እንድሕር ኮይኑ ካልኣይ መጻምዲ ክህልዎ ክኽእል ኣለዎ። ከምዚ ኣብ ዝርዝር ንሪኦም ዘለና ኸ ኩሎም እቶም ፔርስ ነናቶም መጻምዲ ኣለዎም። እቶም ክልተ ቀዳሞት ፊደላት ነቲ ሃገር ይውክሉ፣ እቲ ሳልሳይ ፊደል ከኣ ነቲ ስም ባጤራ ናይታ ሃገር ይውክል። ከምዚ ኣብዚ ንሪኦ ዘለና ኢሮ USD፣ GBP USD፣ NZD USD፣ AUD JPY፣ CAD JPY እናበለት ዝርዝር ይኸይድ ኣሎ። እዚ ማለት እንታይ እዩ? GBP USD ክብል ከሎ GBP ግሬት ብሪቴን፣ እታ P ኸኣ ፓውንድ ትውክል። USD ክብል ከሎ US ኮይኑ እቲ D ኸኣ ዶላር ይውክል። NZD USD ይብለና ኣሎ፣ ኒውዚላንድ ዶላር ማለት እዩ። AUD ክብለና ከሎ ኣውስትራልያን ዶላር፣ ካናድያን ዶላር፣ ከምኡውን CHF ስዊስ ፍራንክ፣ ጃፓኒዝ የን እናበለ በብዝርዝር ብኸምዚ ይኸይድ። እቶም ብራይት ሃንድ ሳይድ ዘለዉ ቁጽርታት ድማ እቲ ቀዳማይ ቁጽሪ ንሕና፣ እቲ ቀዳማይ ቁጽሪ ዘሎ ንሕና ንሸጠሉ ክኸውን ከሎ፣ እቲ ካልኣይ ቁጽሪ ኸኣ መግዝኢ ይኸውን። ከምዚ ኣብዚ ንሪኦ ዘለና ንኣብነት ናይ GBP USD እንድሕር ወሲድና 1 ፓውንድ 1.23809 ዶላር፣ US ዶላር ኣሎ ማለት እዩ። ስለዚ እቲ ቀዳማይ ዝኾነ ኣክሽን ባይ ኦር ሴል ክንብል ከለና ነቲ ቀዳማይ ዘሎ ካረንሲ ንዑ ኢና ኣክሽን ንወስደሉ ዘለና ማለት እዩ። ስለዚ GBP USD ሴል እንተልናዮ GBP ወይ ድማ ፓውንድ ሸጥና ዶላር ንገዝእ ኣለና ማለት እዩ። GBP USD ባይ እንድሕር ኢልናዮ ኸኣ GBP ንገዝእ ኣለና፣ ዶላር ከኣ ንሸይጥ ኣለና ማለት እዩ። ስለዚ እዚኦም ብራይት ሃንድ ሳይድ ዘለዉ ቁጽርታት እቲ ቀዳማይ 1.23809 ዘሎ ንሕና ንሸጠሉ ክኸውን ከሎ 1.23849 ከኣ ንሕና ንገዝኣሉ ማለት እዩ። ስለዚ እዚኦም ኣብ ዘለዉ ቁጽርታት ናይ ኤክስቸንጅ ሬት ፍልልይ እዮም ማለት እዩ። ኣብ ትቕጽል ከመይ ጌርና ባይ ኤንድ ሴል ንብል ክንርኢ ኢና። ክሳብ ሽዑ ሰሰናዩ። ኣብ ዝቕጽል ቪድዮ የራኽበና። ቻው።